بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ምስ ሸኽ ኑር ሕሴን ኮይንና እነቕርቦ ዘለና ዘተ ኣዱሩስ ኣልሙሂማ፣ ኣገዳሲ ኣስተምህሮ ዝብል፣ ኣብቲ ኣገዳሲ ኣብ ህይወት ኣስላማይ ብዛዕባ ናይ ተውሒድ፣ ናይ ላኢላሃ ኢላላህ ሙሓመድ ረሱሉላህ ኣብኡ ዘተኮረ ኣርእስትና ዝጀመርናዮ፣ ኢንሻኣላህ ሎሚ እውን ኣብኡ ክንቅጽል ኢና። ብመጀመርያ ግን፣ ሸኽ ኑር ሕሴን እንቋዕ ደሓን መጻኹም። وعليكم السلام ورحمة الله وبركاته ሸኽ ሳልሕ፣ እንቋዕ ደሓን ጸናሕኩም፣ والمشاهدين، وبارك الله فيك وجزاك الله خير። ባረከላሁ ፊኩም። ኣልሓምዱሊላህ፣ ኣብቲ ዝሓለፈ፣ ብፍላይ ኣብቲ መጨረሻ ኣርእስቲ ዝወሰድናዮ፣ ኣስላማይ ኩላ ግዜ እታ ላኢላሃ ኢላላህ ሙሓመድ ረሱሉላህ ምስ በለ ፍርሒ እውን ክሕድር ኣለዎ፣ ኣብ ሽርክ ንኸይወድቕ። ሓታ እቶም ዓበይቲ ኣንብያ ከይተረፉ እውን ይፈርሑ ነይሮም። ምኽንያቱ እዛ ሽርክ እዚኣ ኣብኣ ወዲቑ ተውባ ከይበለ እንተ ደኣ ካብዚ ዱንያ እዚ እንተ ደኣ ተፋንዩ ዕድል የብሉን ንጀና ዝብል ኣብቲ ናይ ሽርኪ ፍርሒ ክሕድር ከም ዘለዎ፣ ኣብታ ተውሒድ ረቢ ቀጥ ከብሎ ክልምን ከም ዘለዎ ንዓ ድጀመርናያ፣ እንሻኣላህ ብኣ ጀሚርና ኣብቲ ዝተረፈ ክንቅጽል። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ከም ዝበልካዮ ጠብዓን ወዲ ሰብ ብሕልፊ ሙእሚን ተኾይኑ እንታይ እዩ ካብ ኣዱንያ ዝፈርሕ? ንረቡ ከይከስር እዩ ዝፈርሕ። ካብ ዘንቡ እዩ ዝፈርሕ። ካብ ዲኑ ከይርሕቕ። ሓታ እቶም ሳሊሒን እንታይ ይብሉ ነይሮም ኣብ ቁርኣን? ربنا لا تزغ قلوبنا بعد إذ هديتنا ይብሉ ነይሮም። ሂብካ ኣይትኽላእ። እቲ ዝቐንዲ ኸኣ ሂቡ ከይከልኣና ኸኣ እቲ ኢማን፣ እቲ እስልምና፣ እቲ ዲን፣ እዚ እዩ ዝፈርሆ ወዲ ሰብ ማለት እዩ። እቲ ሙእሚን እዚ እዩ ዝፈርሕ። ፈሱብሓነላህ፣ ማህማ ካን ከምዚ ዝበልናዮ ቅድሚ ሕጂ ተውሒድ ፈሊጠ ኢልካ፣ ላኢላሃ ኢለላህ ፈሊጠ ኢልካ፣ ተማሂረ ኢልካ፣ ወላ ዝበጻሕካ ተበጻሕካ ሓደ ሰብሲ ما يزكي نفسه። ተዝክየት ነፍስ እንታይ ይበሃል? نعم، ولا تزكوا أنفسكم ኢሉ ረብና። ወኣነ ኣኺለ እየ በጺሐ ኣኺለ ኢልካ ነብስኻ ኣይትንኣድ፣ ነብስኻ ኩርዓት ኣይሰማዓካ። ዝኾነ ሰብ ማህማ ካን በጺሐ ክብል፣ ለኣኑ እቲ ቀልቢ ኣብ ኢድ ረቢ እዩ ዘሎ። ፈንታይ እዩ ዘሎ፣ ሓታ ኣንብያ ከይተረፉ ከምቲ ዝበልናዮ ቅድሚ ሕጂ ይፈርሁ ከም ዘለዉ ሽርክ መጺኣ ነታ ተውሒድ ናቶም ከይተባላሽወሎም፣ ኣባላሽው ከይትብላ። መዳም ኣንብያ ከምኡ ይገብሩ ነይሮም፣ ንሕና من باب أولى። ንሕና እዚ ክንብል ከለና፣ ከምዚ ኢልና ናይ ተውሒድ፣ ከምዚ ክንብል ከለና ናይ ሽርኪ፣ ከምዚ ክንጠንቀቕ ከለና፣ ምሽ ማዕና ንሰብ ኣይኮነን እቲ ነገር። ኣስለን ንሕና ንዓና፣ ንሕና ንነብስና ንፈርሕ። ኩሉ ንሰብ ናተይ ነብሰይ ኣነ ፈርሕ። እዚ ነገር እዚ ንዓይ የድልየኒ፣ ንዓይ ዝምልከተኒ እዩ። ምሽ ጥራይ ንሰብ ኣይኮነን። እቲ ሰብ ረቢ ስብሓነሁ ወተዓላ ነናቱ እንታይ ኣለዎ ኣብ ቀልቢ ንፈልጥን ኢና። ሱብሓነላህ። ላኪን ናይ ነብሰይ ኣነ ረቢ ኻቲማ ከጸብቐኒ፣ ኩሎም ሰሓባ ይብሉ ነይሮም፣ ما من صحابة إلا ኻቲመቱ ክጽብቕ ይበኪ ነይሩ ليل ونهار፣ حسن الخاتمة ረቢ ክህቦ። እዚኦም ሰሓባ እዮም፣ ክንደይ ኣለዉ ካብኣቶም ጀና ተበሽሩ። ስለዚ ንሕና ኸኣ እዚታት ክንዛረብ ከለና መጀመርያ ወላሂ ንሕና ንፈርህ፣ ቀዳምነት ናትና ንፈርህ። ረቢ ኻቲማና ከጸብቆ፣ حسن الخاتمة ክበና። እምበር ንሕና ተውሒድ ናይ ሽርክ ገለ ክንምህር ከለና ምሽ ንሰብ ክንፈርድ ኢልና ኣይኮናን። ወላ ተፈለጥናዮ ወላ ተተማሃርናዮ ንሕና ፍርዲ ኣይኮነን ነቲ ሰብ እስኻ من أهل الجنة ኢኻ ምሳና ናር። ሓታ ንሓደ ንወዲ ሰብ ብዓይኑ ምልክት ጌርካ እስኻ ናር ኣቶኸ፣ እስኻ ሙሽሪክ ኢኻ፣ እስኻ ከምዚ ካፍር ኢኻ ኣይበሃሉን እዩ ኣስለን። ማህማ ካን እንተ ደኣ ላኢላሃ ኢለላህ ዝብል ኮይኑ። ምጥንቃቕ ምጥንቃቕ ኣድልያ እዩ። እዚ ኣደብ የድልዮ። ንሰብ ምፍራድ ኣይኮነን፣ ረቢ እዩ ዝፈርድ። ኣብ ቀልቢ ናይ ወዲ ሰብ ከኣ ኩሉ ነናቱ እንታይ ኣለዎ፣ ሕክማ ኣለዎ። ምምክን ረቢ ዝፈትዎ ኣለዎ፣ እቲ ዘይትግምቶ ሰብ። እቲ ትግምቶ ከኣ ደሓን ትብሎ ትጸንሕ ከኣ እንታይ ከም ዝኸውን ኣይፈልጥን እዩ። ክንደይ ያ ረሱል ሰለላሁ ዐለይሂ ወሰለም ኢሎምና እዮም፣ ሓደ ሰብ يصبح مؤمنا ويمسي كافرا، ويمسي كافرا ويصبح مؤمنا። ሓታ ክንዲዚኣ ሽብር ክትርፎ ከላ ነታ ሞት ጽቡቕ ነይሩ፣ ምምክን ኻቲማ ሕማቕ ትኾነሉ ኣላ። ሕማቕ ነይሩ ኸኣ ኣብታ መጨረሻ ተውባ ኢሉ ኸኣ ናብ ረቢ ተመሊሱ ኸኣ ትጸርየሉ ኣላ፣ ረቢ ድርሕሞ ኣሎ። እዚታት ሲ ክንብል ኣይንኽእል ኢና። ነዓም። ሕጂስ ወላ ኣብቲ ኣብ ሕማቕ ዘሎ ሰብ ክትሪኦ እንከለኻሲ፣ ያዕኒ ንዕኡ ምስ ረኣኻስ፣ ያ ረብ ኣድሕነኒ ካብዚ ዘሎ፣ ንዑ ድማ ረቢ የህድዮ ኢኻ ደኣ ክትብል ዘለካ እምበር፣ እዚ ኣይጠቅምን እዩ፣ እዚ ከምዚ እዩ፣ እዚ ኩላ ግዜ ሰላት ሰጊዱ ይፈልጥ፣ ከምዚ እዩ ኢልካሲ ክትወቅስ የብልካን። ነዓም፣ ፍርሒ። ነዓም፣ እዚ ሕጂ ብዙሕ ደሊል ኣሎ። ነዓም። ረሱል ሰለላሁ ዐለይሂ ወሰለም ሓንቲ መዓልቲ ኡሳማ ኣብ ጂሃድ ከለዉ፣ ኡሳማ ኢብን ዜድ። ጠብዓን ሓደ ነይሩ ካብቶም ሙሽሪኪን፣ ሓይሊ ዝነበሮ ብዙሕ ሙስሊሚን ቀቲሉ። ነዓም። ኣብ መጨረሻ ሰይድና ኡሳማ ነታ ሰይፉ ምስ ኣውደቖ፣ ነዓም። ክቐትሎ ምስ በለ ሰይድና ኡሳማ ማለት እዩ። እቲ እንታይ ኢሉ? እቲ ካፍር እንታይ ኢሉ? ላኢላሃ ኢለላህ ኢሉ። ሰይድና ኡሳማ ቀቲልዎ። ነዓም። ሓሳዊ ኢልዎ። ሕጂ ፈሪሑ እዩ እምበር ክንደይ ይቐትል ዘይጸንሐን ኢሉ። ኣይዋ። ሕጂ ረሱል ምስ ሰምዑ እዚኣ ኮርዮም። ተቖጢዖምሉ እዮም። ተቖጢዖምሉ። أقتلته بعد ما قال لا إله إلا الله؟ ነዓም። يا رسول الله، والله إنما قالها خوفا ኢሉ። ፈሪሁ እዩ እምበር ክንደይ እንድዩ ለኪምና፣ ክንደይ ሙስሊሚን እንድዩ ቀቲሉ። لا، أشققت قلبه؟ نعم، ماذا تصنع إذا جاءتك لا إله إلا الله؟ أشققت قلبه ዶ ቀዲድካ ትርኢ ኢኻ? ናይ ቀልቢ ዶ ትርኢ ኢኻ? ነዓም። ጽባሕ የውመል ቅያማ ተመጺኣትካስ እንታይ ትብል ኢኻ? ያ ኣላህ። ሹፍ፣ ሕጂ ክንደይ ላኢላሃ ኢለላህ ድብል ሰብ ኣሎ። ንሕና ንምንታይ ነስተናዕቆ? ነዓም። በል ኣብ ግዜ ረሱል ሰለላሁ ዐለይሂ ወሰለም ነይሩ ሓደ ሰሓቢ፣ ጠብዓን፣ ኢብትላእ ነይርዎ ብመስተ ምስታይ። ረቢ ይዓፍየና፣ ዓፊ ሙስሊሚን። ኣሚን። እዚኣ መስተ ምኽኣል ስኢንዋ። ሕጂ ኩሉ ግዜ ሃርምዎ ነይሮም፣ ይቕጻዕ ነይሩ። ናይታ ድሰተየላ መቕጻዕቲ ኣላ። ነዓም። ሕጂ ሓንቲ መዓልቲ ሰሓባ ኢሉ ኣቡ ሁረይራ እዩ ዘውሪ። ገሌና ብሳእንና ንሃርሞ፣ ገሌና ብበትርና ንሃርሞ፣ ገሌ ማህርምቲ ምስ በርትዖ ፍንጽግጽግ ኣቢሉና ሃዲሙ ኸይዱ። ሕጂ ሓደ ካብቶም ሰሓባ እንታይ ኢሉ? لعنه الله ኢሉ። ረቢ ካብ ራሕማ ናቱ የውጻዮ። ወይ أخذه الشيطان ገለ ኢሉ። ረሱል እንታይ ኢሉ? ላ፣ ከምኡ ይትበሉ፣ لا تعينوا على أخيكم الشيطان። ናብ ሸይጣን ኣይትግደፍዎ መሊስኩም። ናብ ሸይጣን መሊሱ ክጻወተሉ ኣይትግደፍዎ። والله إنه يحب الله ورسوله። ያ ኣላህ። ረሱል መስኪሮምሉ። ነዓም። ሳክት ኣይኮነን ዝመስክሩሉ። ነዓም። እሱ እኮ ረብን ረሱልን ይፈቱ እዩ። ኣላሁ ኣክበር። ከመይ ጌርኩም ከምኡ ትብሉ ኢሎም ተቋይቆም። ስለዚ ንሕና ክንደይ ኣሎ ድሕር ኣብ ጌጋ ርኢኻዮ ምሽ ተስተናዕቆ፣ ምሽ ተብሎ፣ ብልዓክስ ዱዓ ትገብረሉ፣ ረቢ ክህድዮ፣ ተኽኢልካ ትምዕዶ፣ ኣብቲ መስመሩ ክምለስ፣ ትሽፍቀሉ፣ ትርሕሞ። ለኣኑ ንሕና ዝሓዝናዮ የብልናን። ነዓም። ምሽ ንሕና ኮሪዕና፣ ካላስ እስኻ እኮ እዚኦም እኮ እዚኦም ከምዚኦም ኢልካ፣ ላ፣ እዚ ጌጋ ኣሎ፣ ሕጂ ክንደይ ኣሎ፣ نسأل الله العافية፣ እዚታት ኣይበሃልን እዩ። ነዓም። ክንደይ ኣሎ፣ ኣልሓምዱሊላህ፣ ድሕር ርኢና እዚ እስልምናና፣ ወላሂ እዚ ዲንና ሳህል፣ ሳህል፣ ሳህል እዩ። وما جعل عليكم من حرج። ነዓም። ኣላህ ስብሓነሁ ወተዓላ እዚ ዲን የሲር፣ የሲር፣ ነዓም። ሓታ ረሱል ሰለላሁ ዐለይሂ ወሰለም يسروا ولا تعسروا፣ ነዓም። بشروا ولا تنفروا ኢሎምና። ነዓም። ኩሉ ግዜ እስኻ ትረብር ዘሎ ራሕማ ንሰብ ኩሉ ክትነግሮ ኣለካ። ወላሂ ኣረጊት ድዩ፣ ኣረጊት ሰበይቲ ድያ፣ ኣረጊት ሰብኣይ ድዩ፣ ዓቢ ድዩ፣ ንእሽቶ ድዩ፣ ምሁር ድዩ፣ ዘይምሁር ድዩ፣ ነዚ ዲን ቀሊል ክሕዞ ይኽእል እዩ። ማራ ብርቱዕ ኣይኮነን። ነዓም። لا يكلف الله نفسا إلا وسعها ኢሉና። እንተ ደኣ ሕጂ ዓባይ ሰበይቲ ኣረጊት፣ ወላሂ ስብሓንላህ፣ ብጀካ ረቢ ኸላቂ የለን ተኢላሲ፣ ነዓም። እሱ እንዲ ድረዝቕ ብጀክኡ የለን ገለ ኢላ። ነዓም። ብጀካ ንዑ ድማ፣ ንረቢ ድማ ካሊእ ዒባዳ የብላን። ኣነ ኸኣ ብጀካ ንዑ ካልእ ዱዓ ኣይገብርን እየ። ነዓም። ሕጂ ክንደይ ኣለዉ ኣብ ቀብሪ ከይዶም ድሓርዱ ጠዋፍ፣ ወላ ኣብ ሓንጎል ኣይኣትውን እዩ። ከምኡስ ይፈቱ ብሉኻ። ኣይዋ። እዚ ሕጂ ሲ እታ ሩቡብያ ከይተማሃሩ ከለዉ ቀልቦም ኣትያ ኣላ። ነዓም። ብጀካ ረቢ ኸላቂ ዘሎ እዩ። ዋ፣ ነዓም። ንዑ ኢና እምበር ዱዓ ንገብር ኢሎም ቀጥ ምስ በሉ፣ ነዓም። ብጀካ ሓደ ረቢ ደኣ ንመን ክብል? ኣነ ንረበይ ጥራይ እየ ዱዓ ዝገብር ብሉኻ። ወላ ኣረጊት ሰበይቲ ወላ ዓቢ ሰብኣይ። ነዓም። ዳሕራይ ከ፣ ወላሂ ረቢ ሰምዓና ርእያና፣ ላኪን ከምቲ ናትና ኣይኮነን ኣሰማምዓ ናቱ፣ ከምቲ ናትና ኣይኮነን ኣረኣእያ ናቱ። ነዓም። ረቢ ዝኽልክሎ ነገር የለን። ኣብ ጸልማት ርእየና፣ ኣብ ብርሃን ይርእየና። ነዓም። ሕጂ ሓታ ኣብቲ ليس كمثله شيء ከማን ኣብ ከሎ ኣትዩ ኣሎ። ነዓም። እዚ እኮ እዩ እቲ ዲንና። እቲ ዑላማ እኮ እዚ ሕጂ ዝበሉ ሰለስተ ሩቡብያ፣ ኡሉህያ፣ ኣስማ ንምቕላል ንምፍሃም እዩ እምበር፣ ነዓም። ክንደይ እዚ ከይተማሃሩ ዝሓቅቕዎ ኣለዉ። እቲ ተውሒድ ዝበሃል ሙሉእ ኣሎ። ነዓም። ስለዚ እቲ ዲን ማራ ሳህል እዩ። ኩሉ ዝርድኦ፣ ዓቢ ንእሽተይ፣ ምሁር ዘይምሁር፣ ላኢላሃ ኢለላህ ኢልካ ካላስ ተወዲኣ እዩ። እዚ እቲ ተኣሽሙ እቲ ቀንዲ። ነዓም። ላኪን ንሰብሲ ማራ ከተብለሉ የብልካን። ክተጻበሉ፣ ክተኽብደሉ የብልካን። ረቢ ቀሊልዎ ኣሎ። ሓቂ። ዳሕራይ እንታይ እዩ? ንሕና ስብሓንላህ ኩሉ ግዜ ኣላህ ስብሓነሁ ወተዓላ ረብና ከሪም ወረሒም። ሓታ እስኻ ድሕር ጌጋ ክገብር ርኢኻዮ፣ ከመይ ኢሉ እዚኣ ጌጋ ዝገብር ተኾይኑ፣ ብጅሁል ተኾይኑ ትምህሮ ከይተፈለጠ ጌጋ ብጌጋ ክመሃር ይኽእል እዩ። ክንደይ ኣለዉ ሕጂ ከይፈለጡ፣ ወላ ኣብ ግዜ ረሱል ሰለላሁ ዐለይሂ ወሰለም ገለ ገለ ከይፈለጡ ዘብልዎ ኣለዉ። ሕጂ ወላ ኣብ ግዜ ኣንብያ ዝሓስል ነገር እኮ ኣሎ እዩ። እዚ ኩሉ ተውሒድ ምሂሮሞም ዳዕዋ ገይሮምሎምሲ መሊሶም ኣብ ጌጋ ዝወድቁ ኣለዉ። ኦኬ። ሕጂ ኣብ ግዜ ሰይድና ሙሳ መሰለንሲ እዚ ኩሉ ካብ ባሕሪ ኣድሒንዎም፣ ነዓም። ነዓም። ኣብቲ ክዓብዱ ጸኒሖሞም ገለ ሰነም። ነዓም። أجعل لنا إلها كما لهم آلهة። ነዓም። ሹፍ ሕጂ ከምቲ ያኒ ንሳቶም ሲ ከምዚ ሰነም እንታይ ምስሊ ክገዝኡ ነይሮም። እዚ ኩሉ ረቢ ርእይዎ ኣሎ፣ ካብ ባሕሪ ኣድሒንዎም፣ ካብ ጸላእቶም፣ ከምቲ ናቶም ደይትገብረና ረቢ ኢሎም ሰነም ደልዮም። ሱብሓነላህ። ወላኪነኩም ቀውሙን ተጅሃሉን ኢሎም። ወላኪነኩም ቀውሙን ተጅሃሉን። ሓታ ንረሱል ሰለላሁ ዐለይሂ ወሰለም እዞም ሸጀራ ነይራቶም እዞም ሙሽሪኪን፣ ዘተል ኣንዋጥ ትበሃል። ዓባይ ገረብ ዓባይ ገረብ እያ። እሳ ሕጂ ቆጽሊ ጥጥዕቲ እያ። ሕጂ እቶም ሙሽሪኪን ክዋግኡ ድሕር ደልዮም ነቲ ሴፍ ናቶም ኣብኡ የንጠልጥልዎ። ንምንታይ? ክርሕሶም። ድሕር ኣንጠልጢልካዮ ትርሕሰካ እሞ ትዕወት ድብል ግምት ኣለዎም። ሕጂ ገለ ገለ እስላም ከኣ ቁሩብ ሓደሽቲ እዮም ገና። ያ ረሱላህ እጅዓል ለና ዛተል ኣንዋጥ፣ ከምቲ ናቶም ድርሕሰና ኦም ደይትገብረልና፣ ነንጠልጥለሉ እቲ ሴፍና ምእንታን ክዕውተና። ረሱል እንታይ ኢሎም? ኣላሁ ኣክበር። ላኢላሃ፣ ወላሂ ለቀድ ቁልቱም ከማ ቃለት በኑ እስራኤል ንሙሳ፣ ኣጅዓል ለና ኣሊሃን ከማ ለሁም ኣሊሃ። ልክዕ እዚኣ ዝበልኩማ ዘረባ ከምታ በኒ እስራኤል፣ ደቂ በኒ እስራኤል ሲ ንሙሳ ዝበልዎ፣ ረቢ ከዓ ግበረልና ከምቲ ንዕኦም ረቢ ዘለዎም ኢላህ ግበረልና ዝበሉ ልክዕ ከምኡ ኢኹም ኢልኩም። ስለዚ ሓንሳብ ሓንሳብ ስሉኽ ዝብሎ ኣሎ። ላኪን እንታይ ኢኻ ተብሎ? ካብ ጃህል ተኾይኑ ትእርሞ። ረሱል ካፍር ኢኹም፣ ውፅእ ኢኹም፣ ኪዱ ርሓቑ ገለ ይበልዎምን። ኣሪሞሞም ጌጋ ምዃና። ኻላስ እዚኣ ተወዲኣ። ዝኾነ ከማን ሓደ ሰብ ሙምክን ሓድሽ ኣስላማይ ይኸውን ወይ ኣይተማሃረን ክኸውን ጅሁል ወይ ኣብ ከባቢኡ ምስ ገለ ኣድያን ካልእ ብሰነም ዝዓብዱ ድዮም ብሽርኪ ዝገብሩ ድዮም ወላ ገለ ዓብዩ ክኸውን ይኽእል። ሕጂ ከምኡ ገለ ገለ ቁሩብሲ ይሰልኮ እዩ። ያኒ ስለዚ እንታይ ኢኻ ትብሎ? ከምኡ ጌጋ ክወድቕ ተሪኢኻዮ እንታይ ኢኻ፣ እዚኣ ኣይትግበርን እያ ጌጋ እምበር ሽርኪ ኢኻ ካፍር ኢኻ ገለ ኣይትብሎን ኢኻ። ብኸምኡ እንድዮም ንዓም ዑለማ ሕጂ ሓደ ሰብ ስኒ ፍልጥቲ ርእይቲ ኩፍር እንተ ደኣ ገይሩ ምስ ገበራስ እዚ ኻላስ ከፊሩ እዩ ኣይበሃልን እዩ። ምኽንያቱ ኢቃመቱል ሑጃ ዝበሃል ኣሎ፣ ደይፈለጠ ክኸውን፣ ብምርሳዕ ክኸውን፣ ብዙሕ ነገራት ኣሎ ማለት እዩ። ሕጂ እዚ ጥንቃቐ ደድልዮ እዩ። እምበኣሪ ንሕና ድማኒ ከምዚ ክትብሎ ዝጸናሕካ ጥራሕ ንፍርዲ ወላ ዘይኮነ ስኒ እንታይ ደኣ እዩ ሰብሲ ክፈርሕ ኣለዎ። ኢብራሂም ዓለይሂ ሰላም ኣቡል ኣንብያ እዩ። ወጅኑብኒ ወበንየ ኣን ናዕቡደል ኣስናም ኢሎም ንረቢ ክልምኑ ከለውስ ንሕና ድማ ብዝያዳ ሚን ባቢ ኣውላ እውን ክንፈርሕ እዩ ዘለና፣ ክንጥንቀቕ እዩ ዘለና ማለት እዩ። ወስ ፍዕለን ሕጂ ከም ዝበልና እንዲ ዝኾነ ራእስ ማል ተኾይኑ ናይ ረቢ ነገር ዝያዳ ክትፈርሕ ኣለካ። ለኣኑ ናይ ኣዱንያ ነገር መሰለን ሕጂ ሎማዓንቲ ገንዘብ ከሲርካ፣ ከሲርካ ማለት ኣዱንያ ተወዲኣ ኣይኮነትን። ምምክን ካልኣይ ትፍትን፣ ካልኣይ ትፍትን። ኣዱንያ ሳለዋ ካልኣይ። ምምክን ኣብ ትምህርቲ ምምክን ሕማቕ ነጥቢ ተምጽእ ኣይትሓልፍን። ትምህርቲ ነፋዕካን መካኒክ ትመሃር፣ ሳርቶ ትኸውን፣ ፈለኛሞ ትኸውን፣ ብዙሕ ኣለካ። ላኪን ካብ ኣዱንያ ድሕር ከሲርካዮ መጺኻ እታ ተውሒድ ምምላስ የብላን። ክሳራ ክሳራ ተበሉኻ ክሳራ ደይትካእ ክሳራ ስለ ዝኾነ ክትፈርሕ እዚ ጠቢዒ እዩ ኩሉ። ዳሕራይ ሙእሚን ከም ዝበልናዮ ዘንቢ እዩ ዘፍርሖ፣ ቀንዲ ዘንቢ እዩ ዘፍርሖ። እምበር ሕጂ ከም ዝበልናዮ ዝኾነ ሰብ ኣብ ገለ ክወድቕ ተርኢናዮ ምሽ ከምዚ ተውሒድ ተማሃርና እንታይ ይመስሎ ገለ ሰብ ወይ ተውሒድ ተፈሊጡ ገለ እንታይ ይመስሎ ንሰብ ክመዝን እስኪ እንታይ ኣታ ሩቡብያ እስኪ ላ እዚኣ ድሕር ዘይፈለጥካ ሙእሚን ኣይኮንካን ገለ ክኸውን ማለት ኣይኮነን። እዚ ክፈልጥ ኣለዎ ማለት እዩ። ሓታ ናይ ነብስኻ ንቕድም ክትፈርሕ ኣለካ ኩላትና። ኣማ ነቲ ሰብ ተስፋ ኣይንቑርጾን ኢና። ሰብ ክጋገ ከሎ ከዓ ከመይ ጌርና ክንእርሞ ኣለና። እዚ እዩ ዘሎ። ሕጂ መምክን ከም ዝበልካዮ ብጅሁል ተኾይኑ ትምህሮ፣ ብኢክራህ ተኾይኑ ምምክን ብኢክራህ ክኸውን። ምምክን ሕጂ ሲ ወላ ረሱል ሰለላሁ ዐለይሂ ወሰለም ዝበሉና እቲ ገመል ኣብ ሰሓራ ምስ ጠፍኣቶ ምስ ስንቁ ገለ መለ ካብ ምሒር ተሓጒሱ ነታ ገመል ምስ ረኸባ እንታይ ኢሉ? ኣላሁማ ኣንተ ዓብዲ፣ ንረብስ ባርያ ናተይ ኢሉ። ኣላሁማ ኣንተ ዓብዲ ወኣና ረቡክ ኢሉ። ሕጂ እዚኣ ድሕር ሪኢኻያ እዚኣ ናይ ኩፍሪ እያ እዛ ዘረባ እዚኣ። ላኪን ረቢ እታ ቀልቡ ፈልጦ እዩ። ንምንታይ ኢልዋ እዚኣ ሲ ካብ ምሒር ተሓጒሱ እንታይ ድብል ዘሎ ከማን ኣይፈልጥን። ኣላሁማ ኣንተ ኣኽጣ ምን ሽድ እዚኣ ኸጣ ፍዕለን በይኖማ ረሱል በይንዋ ኸጣ ኣይትበሃልን እያ። ላኪን ምን ሽደት ፈራሕ ምዃኑ ረቢ ፈሊጥዎ ኣሎ። ንምንታይ ከምኡ ኢሉ? ሕጂ ዋላ ገለ ገለ ኣሕዋትና ኣለዉ፣ ገለ ሓንሳብ ሓደ ከምኡ ብሎ ነይረ፣ ዝመስለመ ነይሩ ኢትዮጵያዊ። ሕጂ ኩሉ ግዜ ሰላም ክብል ከሎ ድንን ኢሉ ሰላም። ሕጂ ብዙሓት ይኹርይሉ። ኪድ እንታ ገለ ኢሎም እንተሃምዎ ከምዚ ሳዕሊ እዚ ገለ ኢላ። ሕጂ ጋና ስለ ኣብቲ ተኣሽሙ ዝጸንሐ ሓዲሱ ዓህዲን ቢልኩፍር ወይ ሓዲሱ ዓህዲን ቢልኢስላም ሓድሽ ስለ ዝኾነ ብቲ ምስልምና ገለ ጋለ ብዙሕ ነገር ዘይገድፎ ነገራት ኣሎ። ወላ ተጋግዩ ብኻልእ ምሕል፣ ወላ ተጋግዩ ገለ ሸተተ ኢሉ ምምክን ገለ ካብቲ ይጽውዕ። እዚ ሕጂ ምሽቲ ኩፍር ኣይኮንካን፣ ትምህሮ ኢኻ። እዚ ክኸውን ኣለዎ እቲ ናትና ተኣሽሙ ማለት እዩ። እምበር ጠዋሊ ንሕና ወላሂ ነብሲ ነብሲ እዩ፣ ሰብ ነብሱ ክፈርሕ ኣለዎ። ረቢ ኻቲማ የጽብቐኒ ኢሉ ዱዓ ክገብር ኣለዎ። ንፈርሕ ኣለና። ዳሕራይታ ወላ ኣቦታትና ሕጂ ዓባይ ዱዓ ዝገብሩ ኻቲማና ጽቡቕ ክብሉ ከለዉ፣ እዚኣ ወላሂ ናይ ሰሓባ ዱዓ እዮም ዝገብሩ ነይሮም። ከኣነሆም ምስ ረሱል ዝነበሩ ሰሓባ ርድዋኑላህ ዓለይሂም፣ እዚኣ እታ ለይትን መዓልትን እዚኣ ድፈርህዋ ነበሩ፣ ይፈርሁ ነይሮም። ለይትን መዓልትን ዱዓ ድገብርዋ ነበሩ እዚኣ። ላኑ ንስኻ ኩሉ ማህማ ተገበርካ ጌርካ ጌርካ መጨረሻ እንታይ ኢሎም ረሱል? ኣልዓማል ብኸዋቲማሃ ኢሎም። ኣብ መጨረሽኡ እዩ እቲ ቀንዲ። ንሳ እታ ትጥርንፋ። ድሕር ላኪን ንስኻ ትገብር ገብር ነርካ መጨረሻ እንታይ እታ መጨረሻኻ? ድሕሪ ኣብ ካሊእ ከይድካ ኻላስ እታ ለቆታ ከይኣሰርካያ ፈቲሕካያ ኩለን ኻላስ። ሕጂ እንታይ እዩ እሱ? ሕጂ ኻቲሞቱ ኸዓ ዝፈልጥ የለን። ከመይ ጌርካ ኻትዘኪ ነብሲ? ናይ ረቢ ነገር ስር ዝፈልጥ የለን። ናይ ረቢ ነገር ስብሓንላህ ሕክማ ዝፈልጥ የለን። ስለዚ እዚ እዩ ዘፍርሃካ። ከመይ ጌርካ ኻትዝኪ? ረቢ ኸዓ እቲ ቀልቢ ኣብ ኢዱ ገይርዎ። ከም ድሌቱ ዝገላብጦ። ነዚ እንድሕር ኮይኑ ዝያዳ ዝያዳ ሕጂ ኣብ ፍርሒ እቲ ተውሒድ መሓዝ እታ ዝዓበየት ኒዕማ ኣልሓምዱሊላህ ላኢላሃ ኢላላህ ሙሓመድ ረሱሉላህ ክትብል ከለኻ ኣብ ሚዛን ናይ ኣዱንያ ወይ ብሚዛን እንተ ደኣ ርኢናያ ሲ እታ ዝኸበደት እታ ዝበለጸት ኒዕማ ረቢ ሂብዎ ደሎ ንሓደ ሰብ እታ ተውሒድ እታ ላኢላሃ ኢላላህ ሙሓመድ ረሱሉላህ ንሳ ድማኒ ጥንቃቐ ተድሊ ማለት እዩ። ውዱእ ዝገበረ ሰብ ውዱኡ ገይሩ ኣሎ ናብ ሰላት ክኸይድ ከሎ ጠሃርኡ ማሊኡ እዩ ዝኸይድ። እንድሕር ዳ እታ ጠሃራ ተባላሽያ ሰላት ሰሒሕ ኣይከውንን እዩ። ከምኡ ድማኒ ናብ ረቢ ኣብ ንራኸበሉ ግዜስ ኣብታ ላኢላሃ ኢላላህ ሙሓመድ ረሱሉላህ ንኽትከውን ንረቢ ከምዛ ክትብላ ዝጸናሕካ ሑስነል ኻቲማ ምልማን ማለት እዩ። ወሊዛሊክ ሓዲስ ጃብር ኣብዚ ክታብ ዘኪርዎ ዘሎ ኣብቲ ናይ ኾፍ ናይ ሽርክ ማለት እዩ። من لقي الله وهو لا يشرك به شيئا دخل الجنة ومن لقيه يشرك به شيئا دخل النار። እዚ ሕጂ ሪኢኻ ንእሽቲ እያ ትብል ደላ ማለት እዩ። እዚ ሕጂ ናይ ብሓቂ ምስቲ ፍርሒ ምጥንቃቕ ዘድልዮ ጉዳይ እዩ ማለት እዩ። ናዓም። ሕጂ እዚኣ ኸዓ ከምቲ ዝሓለፈ ማለት እዩ። من لقي الله። ለቅያ እንታይ ማለት እዩ? ናዓም፣ ተራኸበ ማለት እዩ። ክሳብ መጨረሻ ካብ ኣዱንያ ክሳብ ዝመውት ሲ ብኣ ኸይዱ። من لقي الله لا يشرك بالله። ሽርክ ከይገበረ ንረቢ ካብዛ ኣዱንያ ሞይቱ دخل الجنة። ያ ሰላም። ያኒ ሕጂ እዚኣ እታ መኽሰብ ናይ እታ መኽሰብ ናይ ላኢላሃ ኢላላህ። ሓታ ኣብ ካልእ ሓዲስ ኣላ፣ يا ابن آدم لو أتيتني بقراب الأرض خطايا፣ أتيتني ልክዕ ቦርዶ። ثم وجدتني لا تشرك بالله شيئا لأتيتك بقرابها مغفرة። ልክዕ ከምኣ ማለት እዩ። ክንዲ ዱንያ ዘሎ፣ ሙሉእ ናይ ዱንያ ዘሎ፣ ኩሉ እንታይ እሞ፣ ክንዲ ዱንያ ዝመልአ ነገር፣ ዘንቢ ክንድኡ ሒዝካ ተትመጽእ ካብ ዱንያ ናብ ኣኼራ፣ ثم لقيتني ረቢ ስብሓነሁ ወተዓላ ሽርክ ከይገበረ ደይብልካ ተኾይኑ፣ ብክንድኡ እቲ ዘንቢ ናትካ ክንዲ ዱንያ ሙሉእ ክንድኡ መቕፊራ ከምጻልካ ኢሉ። ሕጂ እቲ ናይ ተውሒድ ሚዛን ሲ ንኹሉ ዘንቢ የንድድ፣ ንኹሉ ዘንቢ ይውስዕ ራሕማ ናይ ረቢ። እቲ ደኣ እቲ ተውሒድ ኣለካ፣ ሽርክ ደይገበርካ። ላኪን من لقي الله وهو يشرك بالله። ላኪን ረቢ ረኺብዎ ኣብዛ ዱንያ ሞይቱ ሽርክ ገይሩ ሞይቱ። ተውባ ኸኣ ኣይበለን። ተውባ ኸኣ ኣይበለን። ክሳብ ዝመውት ተውባ ኣይበለን። ብሽርክ ሞይቱ። እዚ ኸኣ እንታይ እታ መቕጻዕቲ? ስብሓንላህ። كذلك دخل النار። እዚኣ ኸኣ ኣብ ናር ትእቱ ማለት እዩ። ራሕማ ናይ ረቢ እዚኣ፣ እዚ ኩሉ ራሕማ ናይ ረቢ ዋስዕ ኮይኑ፣ ኣብዚኣ ራሕማ እዚኣ የብላን። እዚኣ ኣይትበጽሖን እያ። ስብሓንላህ። ኣይትዕደሎን እያ። ስለዚ እዚ እዩ እቲ ኸጡራ ማለት። ዳሕራይ ኩላ ረቃቕ ነገር እያ፣ ስብሓንላህ። ሓታ ከምዚ ረሱል ሰለላሁ ዐለይሂ ወሰለም ዝበሉና፣ እቲ ሙእሚን፣ እቲ ካፍር ሲ፣ እቲ ራሕማ ናይ ረቢ ተትፈልጥ፣ ما قنط من رحمة الله። ያኒ፣ እቲ ካፍር ተስፋ ቆሪጹ ዘሎ፣ ካላስ ክዕዘብ እየ፣ ወይ ከኣ ካላስ ኣነ ምዕዛብ ኣየተርፈንን ኢሉ፣ መሊሱ እቲ ዘንቢ ናቱ፣ እቲ ሽርክ ናቱ፣ እቲ ኩፍር ናቱ ዝውስኽ ዘሎ፣ እቲ ራሕማ ናይ ረቢ ተትፈልጥ ነበረ ሲ፣ ተስፋ ኣይምቆረጸን። ከዛሊክ ኣንጻር ናይዚ፣ እቲ ሙእሚን ከኣ፣ ወላሂ፣ እቲ ዓዛብ ናይ ረቢ ተዳልዩ ዘሎ። ተዳልዩ ዘሎ ተትፈልጥ፣ ስብሓንላህ፣ እንታይ ምኾነ ነይሩ? ከዛሊክ፣ እቲ ሙእሚን ከኣ ዝያዳ ምፈርሐ። ዝያዳ ፈሪሁ ከኣ ዝያዳ ዓመል ስራሕ ምገበረ። ስለዚ፣ ስብሓንላህ፣ ናይ ረቢ ነገር እዚኣ፣ ተውሒድ እዚኣ፣ ክንደይ ፈድሊ ኣለዋ፣ ክንደይ ብልጸት ኣለዋ። ንዓ ንኽንመሃራ፣ ንዓ ንኽንገደሰላ፣ ቁሩብ ብዛዕባኣ ሕትት ኣቢልና፣ ኣብኣ ቀጥ ንኽንብል ማለት እዩ። ሓቂ። ምእንታን ካብቲ ራሕማ ናይ ረቢ ከይንወጽእ። ላኪን ንሳ ተስሒትናያ፣ ካብኣ ተሪሒቕና። ሕጂ እንታይ ይርድኣካ? ሓንሳብ ሓንሳብ ንሕና ከም ዝበልናዮ ሙእሚን ተኾይኑ፣ ሙስሊም ተኾይኑ፣ እቲ ቀዳምነት ኩሉ ተር እዩ ዘብሎ። ቀዳምነት ናይ ረቢ ነገር ትገብሮ፣ ናይ ዲንካ፣ ናይ ረሱል ሰለላሁ ዐለይሂ ወሰለም። ኣብታ ቀብሪ ንሕተተላ። እዚ ቀዳምነት ትገብሮ። ድሕሪኡ ላኪን ድሌትካ። ንቕድም ናይ ድሕሪኡ ናይ ኣቦኻ ናይ ኣዴኻ ናይ ስድራኻ ናይ ደቅኻ ድዩ ድሕሪኡ ከምኡ ድዩ ከምኡ እንዳበልካ ተብል ትርትቦ። ላኪን ንሕና እንታይ ኢና ዘሎ ሕጂ እቲ ምሽክላ ጸገም ኮይኑ ዘሎ? መጀመርያ ሕጂ ኩሉ ሃምና ኣብ ካሊእ ኣብ ካሊእ እዩ ዘሎ። ንቕድም ናይ ድኳንና፣ ንቕድም ናይ ስራሕና፣ ንቕድም ናይ ገንዘብና፣ ንቕድም ናይ ገለ ኩሉ ዱንያ እቲ ዲን ኣብ መጨረሻ። መጨረሻ ንገብሮ ኣይንግደሰሉን እዩ። ኣይንግደሰሉን። ደሓን መቸም ደሓን ረቢ ከሪም እዩ፣ ተእትዩና ኣቲና ከምኡ ዝበሃል የለን። እዚ እዩ ደየድሊ። ረቢ ኩል ከምቲ ዝበለና ወማ ልሓያቱ ዱንያ ኢላ መታዕ ልቁሩር። ዱንያ እዚኣ ሓላፊት እያ። ማህማ ካን እንተነበርካ ናይ ዘርኣለም የላን። ነይሩ ኢኻ ትበሃል። ሙስተቅበል የብላን እዛ ዱንያ እዚኣ ሲ ናይ ብሓቂ መጻኢ የብላን። ድሕር ብሞት ትፍለ ኾንካስ እንታይ መጻኢ ኣለዋ? ኩሉ ሰብ ይብሉኻ እዋይ ኣብታ ክትሓልፈሉ ከላ እንዲ ሞይቱ ይብለካ። ኣስለን ካብ ቅድመኻ ሞያ። እዚ ኩሉ ጽዒሩ ጽዒሩ ገዛ ሰሪሑ ዋይ ሕጂስ ከዕርፈላ እየ መደቀሲ እንዳበለ ገዲፍዋ ኸይድ። ዛነ ዋይ እንዳ ፉላን እንድያ ነይራ ትበሃል። ዳሕራይ ድሕሪ ክንደይ ዓመት ትርሳዕ። ኣብዚ እኮ ነይሮም ኣብዚ ዱንያ ሕጂ ክንደይ ቅድሜና ነይሮም እኮ እዮም። ክንደይ ነይሮም፣ ነጋውስ ነይሮም፣ ሃፋትም ነይሮም፣ ሓያላት ነይሮም፣ ጻዕረኛታት ነይሮም፣ ክኢላታት ነይሮም። ሕጂ እዛ ዱንያ ጥራይ ናትና ኮይና ትስምዓና። ንሶም ምስ ከዱ ኣበይ ከም ዘለዉ ሕጂ ይፍለጡ። ኣበይ ነይሩ ገዝኦም፣ ኣበይ ነይሩ ንብረቶም፣ እንታይ ነይሩ፣ ሓላ ሓንቲ ይፍለጡ። ንሕና ከዓ ከምኡ ክንከውን ኢና። እዛ ዱንያ ገዲፍናያ ክንከይድ ኢና። ሕጂ ሲ እዚኣ ሙስተቅበል ኣለዋ፣ መጻኢ ኣለዋ ኣይትበሃልን። ኩሉ ግዜ ሞት ክትዝክር ኣለካ፣ ሞት እንታይ ሒዝካ ክትከይድ ኣለካ። እንታይ ይጠቕመካ? ኣዱንያን ኣኼራን ኣብ ኢድ ናይ ረቢ እያ ዘላ። ስለዚ ረቢ ተሒዝካ ኩሉ ሒዝካ ማለት እዩ። ኣዱንያን ኣኼራን ከሲብካ ተዓዊትካ። من وجد الله وجد كل شيء ومن فقد الله فقد كل شيء። ስለዚ እዚ እዩ ዘሎ። ንሕና ከመይ ጌርና ዳኢመን ኣብ ረብና ሒዝና፣ ረቢ ተሒዝካ ኩሉ ሒዝካ ማለት እዩ። ረቢ ተኸሲርካ ኩሉ ከሲርካ እዩ። ከሲርካ። ውታ ዝዓበየት ከዓኒ ረብል ዓለሚን ኩላ ግዜ ክንዘኻኸረላ ዘለና ደይትውዳእ ያዕኒ ቀጻሊት ዝኾነት ኣብ ኣዱንያን ናይ መጻኢ ዕድልካ። ሕጂ እኮ ናይ መጻኢ ዕድሉ እንታይ ኣለዎ ዕድሉ እዩ ድብለካ። ዕድሉ ናይ ወዲ ሰብ ኣየነይቲ እያ? እታ ኢማን፣ እታ ተውሒድ እያ። ንሳ ዕድሉ። እዚ ዕድለኛ እዩ ድበሃል ሰብ እዛ ተውሒድ፣ እዛ ላኢላሃ ኢለላህ ዝሓዘ እዩ። እዚ ዕድለኛ ኣይኮነን ክንብሎ ተኾይንና ድማ ኣብ ሽርክ ዝወደቐ፣ ኣብ ኩፍሪ፣ ካብ ጣዓቱላህ ዝወፀ ማለት እዩ። ስለዚ እቲ ዓብዪ ዕድል ረብል ዓለሚን ሂቡና ዘሎ እዛ ተውሒድ እዚኣ ረቢ ኣብኣ ቀጥ የብለና። ከምኡ ድማ ንግሆን ምሸትን ድማ ተዓውዝ ንገብር ናብ ረቢ ስብሓን ወተዓላ ንዕቆብ ሚነል ኩፍር ወሽርክ ወርያእ ደሎ ያ ረብ ሓልወና ንብል። ሰብ ከምዚ ዝበልካዮ ቀድም ኣቢልካስ ብፍልጠቱ ብክእለቱ ይኮነን ድበፅሖ ደሎ። ክንደይ ፈላጣት ክንደይ ምሁራት ኣለዉ፣ ላኪን ወላ ሓንቲ ካብ ኢማን ርሒቖም ኣዱንያ ኣዐሻቶ ተፋኒሎ ማለት እዩ። ስለዚ ኣንታ ኣብ ሕማም ደሎ፣ ኣብ ጸገማት ደሎ፣ ኣብ ሽግር ደሎ እታ ላኢላሃ ኢለላህ ሙሓመድ ረሱሉላህ እንተ ደኣ ሒዙ ኣሎ ኮይኑ ስኒ እዚ እዩ እቲ ናይ ብሓቂ ዓወት ዝበሃል። እሞ ረቢ ካብቶም ዕዉታት ካብቶም ሑስነል ኻቲማ ክገብረና እናለመንኩ ናይ ሎም መዓልቲ ትሕዝቶና እንሻ ኣላህ ኣብዚኣ ክንውድእ ኢና። ኣብ ድመጽእ ብኻሊእ ትሕዝቶ ክንራኸብ እንሻ ኣላህ። ክቡራት ተኸታተልቲ መደብና ናይ ሎም መዓልቲ ትሕዝቶና ኣብዚ ወዲእና። እንሻ ኣላህ ኣብ ድመጽእ ድማ ብሓድሽ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወራሕመቱላሂ ወበረካቱሁ።